ኣነ ናብ ኣዲስ ኣበባ ካብ ዝመጽእ ንውሕ ዝበለ ዓመታት ዝገበርኩ መንእሰይ እየ። እንተኾነ ግን ፕሮሰስ ዝገብረለይ ሰብ ስለ ዘይነበረ ሓድሽ ነገር ኣብ ህይወተይ ክመጽእ ብተስፋ እየ ዝጽበ ነይረ። ሓደ መዓልቲ ግን ናይ ሓንቲ ጓል መሓዛይ ዓመት ይኸውን እሞ ንዓኣ የሐጉስ እየ ዝበልክዎ ህያብ ሒዘ ናብ ዝተዓደምኩሉ ቦታ ይኸይድ። ኣብቲ ግዜ እቲ እውን ከማይ ብዙሕ ዝተዓደመ ሰብ እዩ ነይሩ። ብዙሕ ጫውጫውታ፣ ሓጎስ፣ ሳዕስዒት። ኣብ መንጎ እዚ ኩሉ ግን ሓደ ኣብቲ ጫውጫውታ ብዙሕ ዘይተሳተፈ ወዲ ተባዕታይ በይኑ ኮፍ ኢሉ ናባይ ገጹ ጥራይ ዝጥምት ዝነበረ። ምስ ሰባት ስለ ዝነበርኩ እውን ክዛረበኒ ኣይከኣለን። እንተኾነ ግን ስቕ ኢሉ ክርእየኒ ጀመረ። ኩነታት ሓልዩ በይነይ ኮፍ ምስ በልኩ እውን ናባይ ቅርብ በለ። ኣነ እውን ብዙሕ ኣይተገደስኩሉን። እንታይ ደኣ ቤተሰብ ዲኺ መሓዛ ብምባል ሓተተኒ። ኣነ እውን ፍሽኽ ብምባል ኦይ መሓዛ እየ በልክዎ። እታ መዓልቲ እቲኣ እውን ብዙሕ ከይተገደስኩሉ ሓለፈት። ቅንይ ኢላ ግን መሓዛይ ደዊላ ሎሚ ደኣ ምሳይ ዘይትውዕሊ በለትኒ። ኣነ እውን ቅድሚ ሕጂ ከምኡ ተባሂልና ስለ ንጸዋዋዕ ስለ ዘይሓደሰንን ሕራይ በልክዋ። እንተኾነ ግን ዘይከም ቅድሚ ሕጂ በይና ወይ ምስ ዝፈልጦም ሰባት ዘይኮነስ ምስዚ ኣብ በርስደይ ሓንቲ መዓልቲ ጥራይ ዝረኣኽዎ ወዲ እያ ጸኒሓትኒ። ምስ ኣተኹ እውን መሓዛይ ሰላም በልዮ፣ እዚ ወዲ ወዲ እሞ እዩ በለትኒ። ስምና እውን ኣላለየትና። እታ መዓልቲ እውን ውሑድ ዘይበሃል ብዛዕባኡ ፈለጥኩ። ካብዚ ኩሉ ዘዕለለና ንሱ ካብ ኤውሮጳ ከም ዝመጸን ቅድሚ ሕጂ እውን ካብ ኢትዮጵያ ክወስዳ ዝሓሰበ ኣዝዩ ዘፍቅራ ነዊሕ ዓመት ኣፍቃሪቱ ዝነበረት ከም ዝጠለመቶ እየ ዝተረዳእኩ። ካብ ኩሎም ካብ ኣብቲ ገዛ ዝነበረ ሰብ ጸቒጡ እውን እንታይ ኣለኪ ብዛ ዓዲ ፕሮሰስ ኣለኪ ዶ እናበለ ክዕለኒ ኣምሰየ። ኣብ መውጽኢ እውን ይቕሬታ ፍቓደኛ እንተኾንኪ ናምበር ዶ ትህብኒ በለኒ። ኣነ እውን ኣብ ቅድሚኦም ግልጺ ገይሩ ስለ ዘይተዛረበኒ ጸገም የለን መሓዛይ ክትበካ ትኽእል እያ ኢለዮ ወጻኹ። ኣይጸንሐትን እውን ገዛ ምስ ኣተኹ ኣቲ እንታይ ደኣ ናምበርኪ ባዕልኺ ዘይትህብዮ? ሕጂ ኸማን ድላይኪ በልኒ ሂበዮ ኣለኹ። በጃኺ ጥዑይ ሰብ እዩ። ደሓር ከኣ ሻሂ እናሰተኹም ግዜ ትወስዱ እሞ ባዕልኺ ትመዝንዮ በለትኒ። ኣነ እውን ቅድሚ ሕጂ ምስ ካልኦት ሰባት ዝፈትዋ መሓዛያ እናበለት ከተላልየኒ ትፍትን ስለ ዝነበረት ኣይሓደሰንን። ጆን እውን ድሕሪ ክልተ መዓልቲ ደወለለይ። ምስ ደወለለይ እውን መዓልቲ ፈሊና ተቋጺርና ተራኸብና እውን። ኣብ ቀዳመይቲ መዓልቲ ብዛዕባ ህይወት፣ ናብራ ኣዕሊልና ተፈላለና። ከምኡ እናበልና እውን ጥዑይ ጌርና ክንራኸብን ሻሂ ክንሰትን ጀመርና። ጥዑይ ሰብ እዩ ኢለ ድማ ሓሰብኩ። ክልቴና ኣዝዩ ዝመሳሰል ባህሪ እዩ ዘለና። ንፈትዎን ንጸልኦን ሓደ እዩ። በዚ ድማ ምስኡ ምዃነይ ኣይጸላእክዎን። ድሕሪ እዚ ብሓንሳብ ጽቡቕ ጌርና ክንረአ ጀመርና። ወላ እውን ምስ ሰብ ይሃሉ በጃኺ ንዒ እናበለ ምስ ሰባት ከላልየኒ ጀመረ። ዝሓተኒ ሕቶ ኩሉ ኣዝዩ ሓልዮት ዝመልኦ እዩ። ክዛረቦ ከለኹ እውን ብተገዳስነት እዩ ዝሰምዓኒ። ሓደ መዓልቲ እውን ምሳይ ክኸውን ከሎ ሰላም ከም ዝስምዖ ነገረኒ። ንሱ ንምንታይ ምዃኑ እኳ እንተዘይፈለጥኩ፣ ንንውሕ ዝበለ ግዜ ንዕረፍቲ መጺኡ ስለ ዝነበረ፣ ኣዚና ብሓንሳብ ግዜ ክንወስድ ጀመርና። ድሕሪ ክልተ ወርሒ እውን ፍቑራት ኮንና። ኣዝየ ድማ ሕጉስቲ እየ ነይረ። ገና ክትስእ ከሎ ኣንጊሁ ናባይ ደዊሉ እዩ ከመይ ሓዲርኪ ዝብለኒ። ክድቅስ ከለኹ እውን ናቱ ጥዑማት ዝኾና ናይ ፍቕሪ ቃላት እናንበብኩ እየ ዝድቅስ። ክደክም ከለኹ፣ ክጭነቕ፣ ክናፍቕ ከለኹ ኩሉ እዩ ዝርድኣለይ። ከምዚ ዓይነት ፍቕሪ ዘለውን ኣይመስለንን ነይሩ። ሓደ መዓልቲ እውን ብዛዕባ እታ ዝጠለመቶ ጓል ክሓቶ ጀመርኩ። ነዊሕ ድዩ ገይሩ እዚ ኣጋጣሚ? በልክዎ። እወ፣ ነዊሕ እዩ ገይሩ። ብድሕሪኡ እኮ ካልኣይ ግዜ እየ መጺአ በለኒ። ትዕልሉ ዶኸ ወላስ? በልክዎ። ንምንታይ ክነዕልል? እዚ እኮ ሕሉፍ እዩ በለኒ። ካብኡ ንላዕሊ ክሓቶ ስለ ዘይደለኹ ኣሚነዮ ምሕታት ኣቋረጽክዎ። ኣዝዩ ደስ ዘብል ናይ ፍቕሪ ግዜ ስለ ዝነበረና መጻኢና ምስኡ ከመይ ከም ዝኸውን ክስእሎ ጀመርኩ። ኣብ ሓዳር ኣዝየ ተጠንቂቐ ክኣቱ ይደሊ ስለ ዝነበርኩ፣ ምናልባት እኮ እቲ ናይ ዘለኣለመይ ዝጽበዮ ዝነበርኩ ወዲ ንሱ ክኸውን ይኽእል እዩ ክብል ጀመርኩ። በብቑሩብ ግን ነገራት ክቕየሩ ጀመሩ። እቲ ቀጻሊ ምድዋል ኣቋረጾ። ከመይ ከም ዝወዓልኩ እውን ኣይሓተንን። እንተኾነ ግን ርክብና ሙሉእ ብሙሉእ ኣየቋረጸን። ኣብ ንራኸበሉ ግዜ ግን ከም ቀደሙ ኣይኮነን። ምሳይ ከሎ ሞባይል ምጥዋቕ ከብዝሕ ጀመረ። ኣብ ቆጸራ ተሪፉ ዘይፈልጥ እውን ሓደ ምሸት ደዊሉ፣ "ትማሊ ምስ ኣዕሩኽተይ ስለ ዘምሰኹ ደኺመ እየ ዘለኹ፣ ስለዚ ሎሚ ከዕርፍ ኣለኒ" በለኒ። ኣነ እውን "ሕራይ የዕርፍ ኢኻ ግን" በልክዎ። እንተኾነ ግን ጽቡቕ ኣይተሰምዐንን። ንጽባሒቱ ንግሆ እውን ሞባይለይ ሒዘ ማሕበራዊ ሚድያ ከፊተ ክርኢ ጀመርኩ። እናሕለፍኩ እናረኣኹ እውን ሓደ ዘገርም ስእሊ ረኣኹ። እቲ ስእሊ ናይ ጆን እዩ ነይሩ። ባዕሉ ላይክ ስለ ዝገበሮን ሼር እውን ስለ ዝበሎን እዩ ድማ ናባይ መጺኡ። ኣብቲ ስእሊ በይኑ ኣይነበረን። ሓንቲ ጓል ኣብ ጎኑ ኮፍ ኢላ ኣዝያ ሕጉስቲ ኮይና ዝተሳእለቶ ስእሊ እዩ። ኣብ ትሕቲ ስእሊ እውን "ድሕሪ ነዊሕ ግዜ ስለ ዝረኣኹኻ ደስ ኢሉኒ" ዝብል ጽሑፍ ኣለዎ። ደጋጊመ እውን ነቲ ጽሑፍ ኣንበብክዎ። ነብሰይ እውን ክቆጻጸር ኣይከኣልኩን። እታ መዓልቲ እውን ንዓይ ደኺመ ኣለኹ ኣይመጽእን እየ ዝበለኒ መዓልቲ እያ። ክሳብ ዝድውለለይ እውን ክጽበዮ ጀመርኩ። እንተኾነ ግን ኣይጸሓፈን ኣይደወለን። ድሕሪ ክልተ መዓልቲ እውን ባዕለይ ጸሓፍኩሉ። "ከመይ ቀኒኻ?" በልክዎ። "ሕማቕ፣ ቢዚ ቀንየ በጃኺ፣ ኣጋይሽ በዚሖሙኒ" በለኒ ኣሕጽር ኣቢሉ። እንተተጸበኹ እውን ብዙሕ ከዕልል ኣይደለየን። ምስ መረረኒ ግን ብዛዕባ እቲ ስእሊ ባዕለይ ሓተትክዎ። "እወ፣ ምስታ ናይ ቀደም ኣፍቃሪተይ ተራኺብና ነይርና፣ ግን ኣጋጣሚ እዩ፣ ካልእ ወላ ሓደ ነገር የለን" በለኒ። እንተኾነ ግን እታ ስእሊ ካልእ ከም ዘለዋ እያ ተረድእ ዝነበረት። ብኣካል ክንራኸብ ተቋጺርና እውን ተራኸብና። ኣብታ ሰዓት እቲኣ እውን ኣዝዩ ስክፍታ ዝረአ ኣብ ገጹ። ሰላም ምስ በልክዎ እውን "ንምንታይ ኢኻ ዘይነገርካኒ?" በልክዎ። "እንታይ እሞ ክጠቕመኪ እዩ? ደሓር ከኣ ከሕርቐኪ ደለኹን" በለኒ። ኣነ እውን "ሕማቕ እንተዘይሓሲብካዮ ንምንታይ ትሓብኣኒ? ካልእ ስለ ዝሓሰብካ እምበር" በልክዎ። ኣብኡ ሕማቕን ጽቡቕን ስለ ዝተዘራረብና እውን ከይተሰማማዕና ተፈላለና። ከይተራኸብና እውን ነዊሕ ግዜ ኾነ። ድሕሪ ገለ መዓልታት ግን ናብታ መሓዛይ ከይደ ዝገበረኒ ኩሉ ነገርክዋ። ንሳ እውን "ምግጋይ ተጋግዩ፣ ግን ናብታ ናይ ቀደም ኣፍቃሪቱ ክምለስ ኢልካ ኣይሕሰብን እዩ" በለትኒ። ብድሕሪኡ ንሳ ምስ ኣዛረበቶ ደወለለይ። "እንታይ ኢኺ ሓሲብክዮ? ከመይ ኢለ እየ ናብኣ ዝምለስ? ንዓኺ ከይነገርኩኺ ስለ ዝተራኸብና ኣይትሓዝለይ" በለኒ። ኣነ እውን ናይ ሓንቲ መዓልቲ ርክብ ክሳብ ዝኾነት እሞ ኸኣ ካልእ ነገር ክሳብ ዘይረኸብኩ ብምባል ይቕሬታ ገበርኩሉ። ንቑሩብ ግዜ እውን ደሓን ዝኾነ ግዜ ክነሕልፍ ጀመርና። እንተኾነ ግን ቁሩብ ጸኒሑ ምሳይ ምህላዉ ከበሳጭዎን ከጨንቖን ጀመረ። ንሱ ናይ መጀመርያ ኣፍቃሪየይ ብምንባሩ ግን እንታይ ይኸውን ኣሎ፣ ከመይ እዩ ናይ ወዲ ባህሪ ይፈልጥ ስለ ዘይነበርኩ፣ ንሱ ኣብ ዝደለየኒ ግዜ እየ ዝርከበሉ። ሓደ መዓልቲ እውን ኮፍ ኣቢሉ፣ "እንታይ ኢኺ ምሳይ እንተሃሊኺ መስተ ዘይትሰትዪ? ምሳይ እንተለኺ እንታይ ጸገም ኣለዎ ድዩ? ኣነ እንዳሰተኹ እንተዘይትሰቲ ኮንኪ ግን ንዓይ ብጣዕሚ እዩ ዘሰልችወኒ" በለኒ። በዚ ምኽንያት ከኣ ክዘናጋዕ እናበለ ምስ ኣዕሩኽቱ ጥራይ ግዜ ክወስድ ጀመረ። ሓንቲ ብዛዕባ እዚ ጉዳይና ዘማኽራ፣ እዛ ንዓይ መሓዛይ ንዑ ድማ ጓል ኣሞኡ ስለ ዝነበረት፣ ዝበለኒ ኩሉን ካባይ ዘርሕቖ ዘሎ ጉዳይን ነገርክዋ። ንሳ እውን "እሞ በቲ ሓደ ወገን እኮ ሓቂ እዩ፣ ምስኡ ክትኮኒ ከለኺ እንተሰተኺ እንተተዘናግዐኪ እንታይ ጸገም ኣለዎ ድዩ? ጥራይ ክበዝሕ የብሉን እምበር፣ ደሓር ከኣ ክዘናጋዕ ስለ ዝመጸ እምበር ከምኡ ዓይነት ሰብ ኣይኮነን። ምስ ናትካ ትብሎ ሰብ ከኣ ጸገም የብሉን" በለትኒ። ኣነ እውን ብሓሳባ ተሰማሚዐ ንሱ ክሰቲ ከሎ ንዕኡ ክሕጉስ ክሰቲ ጀመርኩ። ክሰቲ ምስ ጀመርኩ እውን ደሓን እንዳኾነ መጸ። እንተ ኣነ ግን ሕጉስቲ ክኸውን ኣይከኣልኩን። ከመይ ከም ንገብር፣ መጻኢና እንታይ ከም ዝኸውን እውን ክሓቶ ጀመርኩ። ንሱ ግን እዚ ኩሉ ድንጋጽኡን ሓልዮቱን ናብ ብድዐ እዩ ተቐይሩ። ብሓንቲ ግዜ ተላሊና ዶ ናይ መርዓ ኣርእስቲ ይለዓል እዩ? እንተኾነ ግን ንሕጂ ባዕለይ ክኣልየኪ እየ፣ ቀስ ኢልና ኸኣ ካልእ ንሓስበሉ በለኒ። ኣነ እውን ብሕርቃን ብጀካኻ እኮ ካልእ ወዲ ይፈልጥን እየ፣ ከምኡ እንተሓሲብካ ደኣ ንምንታይ ቅድሚ ነብሰይ ምርካብካ ከምኡ ዘይትብል በልክዎ። ምኽንያቱ ካልእ ግዜ ቀልጢፉ ሓዳር ክገብር ከም ዝደሊ እዩ ዝነግረኒ ነይሩ። ክብረይ ተቐዳዲመ ኣሕሊፈ ምሃበይ እውን ኣዝየ ሓዘንኩ። ዕለት ዕለት መዓልቲ መዓልቲ እዩ ዝቕየር። ሎሚ ጽቡቕ እንተውዒሉ ንጽባሒቱ ፈጺሙ ክፉእ ሰብ እዩ ዝኸውን። ህይወተይ እናረኣኽዎ ክበላሾ ጀመረ። ሕሉፍ ሓሊፍዎ እውን ንሱ ዕባይ ከተማ ስለ ዝኾነ ምስ ኣዕሩኽቱ ክኸውን ከሎ እዞም ሃገረሰብ እኮ እናበለ እዩ ዝላገጸለይን ዝስሕቀንን። ብዙሕ ግዜ ዝገብሮ ዝነበረ ነገር ትኽክል ስለ ዘይነበረ እውን ምስ በዝሐኒ ሓደ መዓልቲ ደዊለ ክንራኸብ ከም ዘለና ነጊረ ከም ዝረኽበኒ ገበርክዎ። ምስ ተራኸብና እውን ኣነን ንስኻን ብዙሕ ዘፈላለ ባህሪ እዩ ዘለና። ደሓር ከኣ ከምቲ መጀመርያ ክንላለ ከለና ዝነበረ ባህሪ ኣይኮነን ዘለካ። ተቐይርካ ኢኻ። ደሓር ከኣ ንዓኻ ክብል ኣብ ዘይደልዮን ዘይኣምነሉን ጉዳይ ክነብር ኣይደልን እየ። ስለዚ ወላ ደኣ ምሳኻ ክሳብ መወዳእታ ክህሉ ብምሕሳብ ብዙሕ ነገር ክገብሮ ዘይግበኣኒ ይግበር እምበር ግን ከኣ ብሓንሳብ ክንቅጽል ኣይንኽእልን ኢና በልክዎ። ንሱ ግን እዚ ኩሉ ዝተዛረብክኒ ኮነ ኢለ ከሕርቐኪ ገይረዮ ኣይፈልጥን እየ። እንተተሰሚዑኪ ግን ዘይቅየር ነገር የለን። እንተ ምፍልላይ ግን ከይትሓስብዮ ኢሉኒ ተሲኡ ከደ። እዛ ከይትሓስብዮ ዝብል መጠንቀቕታ ዝመስል ቃላቱ እውን ከተሓሳስበኒ ጀመረ። ከምዛ ዋላ ሓደ ዘይተፈጥረ እውን ከም ቀደሙ ደወለለይ። ኣነ እውን ተቐቢለ ፈጺመ ምስኡ ክቕጽል ከም ዘይደሊ ነገርክዎ። ኣዕሩኽቱ ሰዲዱ እውን ክንምለስ ንሱ ደጊሙ ከም ዘይብድለንን ብዙሕ ግዜ ለኣኸለይ። ኣነ እውን የፍቅሮ ስለ ዝነበርኩ ሕራይ ብምባል ናብ ናይ ቀደምና ተመለስና። ምስ ተዓረቕና እውን ንብረት ናይ ገዛ ከም ዝቕይር ገበረ። ብዙሕ ቁም ነገር እውን ክንዕልል ጀመርና። ኣብ መወዳእታ እውን ንቤተሰብ ከም ዝላለዮ ክንገብርን ሕጸ ክገብረለይን ካልእ ግዜ ነዊሕ ግዜ ከይወሰድና መርዓ ክንገብርን ተሰማማዕና። በዚ እውን ኣዝየ ሕጉስቲ ኮንኩ። ኣይጸናሕናን እውን ፈተውትናን ቤተሰብን ውሑዳት ሰባት ዓዲምና ሕጽር ዝበለ ናይ ሕጸ ፕሮግራም ገበርና። ንሱ እኮ ሕጸ ክገብር መደብ ተዘይነበሮ እንተ ኣነ ግን ብእኡ ዝሕዞ መሲልኒ መርዓ እኳ እንተተረፈ ሕጸ ምግባረይ ውሕስነት እዩ ተሰሚዑኒ። ድሕሪ እታ መዓልቲ እቲኣ እውን ከም ቅድሚ ሕጂ ኣፍቃሪየይ ጥራይ ዘይኮነ በቃ ልክዕ ቃል ኪዳን ዝኣሰረለይ በዓል ቤተይ እዩ ኮይኑ ተሰሚዑኒ። ኩሉ ነገርና እውን ልክዕ ከም ሰብ ሓዳር እዩ ኮይኑ። በዚ ድማ ጽቡቕ ግዜ ክነሕልፍ ጀመርና። እንተኾነ ግን ሕጂ እውን ብዙሕ ደስ ዘየብል ባህርያት ነይሮሞ እዮም። እንተ ኣነ ግን ደፊረ ተዛሪበዮ ኣይፈልጥን እየ። ምኽንያቱ እንተ ተዛሪበዮ ንምንታይ ኢኺ ዘይሓሰብክዎ ትሓስቢ? መወዳእትኡ እኮ ባዕልኺ ኢኺ ክፉእ ከም ዝገብር ክትገብርኒ እናበለ ንዓይ በደል ከም ዘለኒ የእምነኒ ስለ ዝነበረ ኩሉ ኣሜን ኢለ ርእሰይ ኣድኒነ እየ ዝቕጽል ነይረ። ሞባይሉ ዝሕዘሉ ፈጺሙ እዩ ዘይፈቱ። ናተይ ግን ከም ድላዩ እዩ ዝፍትሻ። ናቱ ግን ፈጺሙ ክሕዘሉ ፍቓደኛ ኣይኮነን። እዝን ካልእን ብዙሕ እኮ እንተፍርሑኒ ሰብከ ተሓጽያ ገዲፋቶ ክብለኒ እናበልኩ ካብ ናይ ቅድሚ ሕጂ ብዝገደደ እየ ክመሳሰሎን ክቐርቦን ዝጀመርኩ። ዝበለኒ እንዳሰማዕኩ እውን እግሩን ኢዱን መሲለ እየ ክኸይድ ጀሚረ። ኣብ ቅድሚ ሰብ ክንከውን ከለና እውን ኣዝዩ የኽብረኒ ስለ ዝነበረ ብዛዕባ ክልቴና ዝፈልጥ ሰብ ንዕኡ ዘየድንቕ ሰብ የለን። እንተኾነ ግን ኣነ ብዙሕ ነገር ይሓብአለይ እዩ ኢለ ስለ ዝሓስብ ዝነበርክዎ ውሽጠይ ቀሲነ ኣይፈልጥን እየ። ኣብቲ ክኸይድ ምቕራቡ እውን በይኑ እናወጸ ከምሲ ቀነየ። ሓደ ሓደ ግዜ እውን ሞባይል ስለ ዘይቅበል ናብ ኣዕሩኽቱ ክድውል ከለኹ ምስኦም ከም ዘየለ እዮም ዝነግሩኒ። እንተኾነ ግን ብዛዕባ እዚ እውን ተዛሪበዮ ኣይፈልጥን እየ። ዝኸደሉ መዓልቲ ኣኺሉ እውን ኣዝየ ክናፍቖ ምዃነይን ተኽኢሉ ቀልጢፉ ክምለሰኒ ተማህጺነ ብብዙሕ ንብዓት ኣፋነኽዎ። ምስ ከደ እውን ከምቲ ኩሉ ሰብ ብርሑቕ ፍቕርና ክንመርሕ ጀመርና። ዘይከም ተጸበኽዎ ግን ኣዝዩ ግዜ ዝህበንን ዝግደሰለይን ዝነበረ። ኣነ እውን ደስ ኢልኒ ልክዕ ሰብኣይ ከም ዘለዋ ጓል ብኹሉ ነገረይ ጥንቅቕቲ ኮንኩ። ንሱ እውን ኣይሓመቐን፣ ገንዘብ እናሰደደ ከናብረኒ ጀመረ። እንተኾነ ግን ድሕሪ ግዜ ኣበይ ኣለኺ? ኣበይ ኣምሲኺ? ኣበይ ውዒልኪ? እናበለ ከም ዝጥርጥረኒ ምልክት ክርኢ ጀመርኩ። በዚ ድማ ካብ ብዙሕ ሰብ ተፈላለኹ። ዝዘላለኽዎ ሰብ ከየጉርሐኒ ስለ ዝፈርሕ፣ ብፍላይ ከኣ ጉርሕ ኢሉ እንተመሲልዎ፣ ምስዞም ሰባት እዚኦም ክትከዲ ደልየክን እየ፣ ምሳኺ ዝኸዱ ኣይኮኑን እናበለ ምስ ብዙሓት ሰባት ፈላለየኒ። ኣነ እውን ወላ እኳ ኣይእመኖ፣ እንተኾነ ግን ከየሕዝኖ እናበልኩ ካብ ዝበለኒ ሰባት ርሒቐ ምስ ጓል ኣሞኡን ምስ ናቱ ቤተሰብን ጥራይ ከም ዝራኸብን ግን ንዓይ ሓልዩለይ ዘይኮነስ ንዓይ ወላ ሓደ ኣይትፈልጥን እያ ኢሉ ስለ ዝሓስብ ካልእ ሰብ ከይመኽረንን ንሱ ዝሓብኣለይ ሓቂ ከይበጽሖን ስለ ዝፈርሕ እዩ። ቁሩብ ጽንሕ ኢሉ እውን ዝሰደለይ ዝነበረ ገንዘብ ክቕንስ ጀመረ። ኣነ ግን ካብ መጀመርያ እውን ገፊሕ ናብራ ስለ ዘይለመድኩ ብዙሕ ይግደስ ኣይነበርኩን። እንተ ንሱ ግን ክንበኣስ ከለና ነተን ዝሰደን ዝነበረ ኸማን "ሓቅኺ ገንዘብ ለሚድኪ ተባላሽኺ" እናበለ እዩ ዘሳቕየኒ። ሓላይ መሲሉ እውን ካብ ሰባት ምፍልላይ ቀጸሎ። ቁሩብ ጸኒሑ እውን ንጓል ኣሞኡ ዘጋጠመ ኩሉ የዕልላ ስለ ዝነበርኩን ኣብ ቅድሚኣ እንተደዊሉ እውን "ምስ መን ደኣ? ኣበይ ደኣ?" ይብለኒ ስለ ዝነበረን ደዊላ ተዛረበቶ። ካብታ መዓልቲ እቲኣ እውን ንዓኣ እውን ከነኣእሳ ጀመረ። "እንታይ ኣለኪ ኢኺ ንስኺ 10 ግዜ ናብ ገዝኣ ትመላለሲ? እንታይ ኢልኪ ኢኺ ንስኺ ጠባይ ሰብ ኣይትፈልጥን ኢኺ። ብዙሕ ኣይትገደስላ። ብዝተኻእለኪ መጠን ገዛኺ ሓዚ። ብዛዕባ ክልቴና ኸኣ ምስ ሰባት ምዕላል ኣየድልየክን እዩ" በለኒ። ኣነ ግን ቅድሚ ንዕኡ ምፍላጠይ ዝፈልጣ ኣዝየ ዝፈትዋ መሓዛይ ስለ ዝነበረት ፈጺመ ኣይኣመንክዎን። ኣብ ጎነይ ዝነበረት፣ ኣብ ግዜ ሕማቐይን ጽቡቐይን ምሳይ ዝነበረት ንሳ ስለ ዝኾነት ፈጺመ ካብኣ ክርሕቕ ኣይደለኹን። ክድውለለይ ከሎ ምስኣ ተጸኒሐ እውን ከንጸርጽረለይ ጀመረ። ንዓኣ ክረኽባ ከሎ ግን ከም ቀደሙ ጽቡቕ እዩ ዝረኽባ። ብዙሕ ሕቶ እውን ክፈጥረለይ ጀመረ። ሕሉፍ ሓሊፉ እውን ከፈራርሐንን ክዓጽወንን ጀመረ። ምስ ጨነቐኒ እውን ንጓል ኣሞኡ "እዚ ሓውኺ እምበር ሓይልና ሕጅስ ከፈራርሐና እኮ ጀሚሩ" በልክዋ። ንሳ እውን ክትበኪ እናደለየት "ኣቲ መሓዛይ ኣነ ብዘይከውን ሽግር ኢትየኪ ኣይትሓዝለይ። እንተኾነ ግን ኣነ ምፍርርሑ ደስ ኣይበለንን። ዝኾነ ስእሊ ወይ ቪድዮ ሒዝልኪ ከይከውን ንኸይትፈላለዩ ዘይሕልወኪ። ግን ከኣ ከም ዘይትፈላለዩ ርግጸኛ እዩ። ደሓን ቀስ ኢልና ብሓንሳብ ኮይንና ሓዲኡ ክንገብር ኢና እምበር ወላ ኣነ እዚ ነገር እዚ ኣይፈተኽዎን" በለትኒ። ኣነ እውን በዛ ስእሊ ዝበለትኒ ጉዳይ ድቃስ ሰኣንኩ። ንሱ እውን ገንዘብ ተደልዩ ይሰደለይ፣ ተደልዩ ክገድፎ ጀመረ። ብዙሕ ሰብ እውን ከም በዓልቲ ሓዳር ይሓስበኒ ስለ ዝነበረ ከም ቀደም ዝሕግዘኒ ሰብ ኣይነበረን። ድሕሪ ብዙሕ ጭንቂ እውን ምኽኣል ስለ ዝሰኣንኩ ሓሚመ ሆስፒታል ኣተኹ። በቃ መዓልታዊ ኣብ ሓንጎለይ ዝመጽእ ስእሊ ሒዝልኪ ከይከውን ዝበለትኒ ቃል እዩ። ብዙሕ ገንዘብ ስለ ዝተባሃልኩ እውን ገንዘብ እናሰደደ እታ ጓል ኣሞኡ እውን እንዳኣለየትኒ ደሓን ኮይነ ናብ ገዛይ ተመለስኩ። ነታ ጓል ኣሞኡ እውን ኮፍ ኣቢለ ክልምና ጀመርኩ። "በጃኺ መሓዛይ ሓግዝኒ። ኣነ ካብታ ስእሊ ወይ ቪድዮ ሒዝልኪ ከይከውን ዝበልክኒ መዓልቲ ብጭንቀት ዝኣክል ሓሚመ ዘለኹ። ንስኺ ኢኺ ካባይ ዝሓሽኪ። ስለዚ ሓቂ ክትፈልጢ ጸዓሪ" በልክዋ። ንሳ እውን "መዓስ ደኣ ደቂሰ ኣይሰምዕን እየ እምበር ድልውቲ እንተኾንኪ እውን ዝኾነ ሓቂ ፈሪሐ ዘይነገርኩኺ ኣሎ። ቅድሚ ሕጂ እውን ሓቲተዮ እየ" በለትኒ። "እንታይ እዩ? በጃኺ ንገርኒ። ከቢድ ሕማም ካብ ሞት ኣይሓልፍን እዩ" በልክዋ። "ሓደ ቤተሰብና መጺኡ ከሎ ትዝክርዮ እንዲኺ? ኣነ እውን ንዓይ እውን ብኡ ገይሩ ንብረት ሰዲዱለይ ስለ ዝነበረ፣ እወ ምሳኺ ነታ ኣፍቃሪቱ ዝነበረት ገንዘብን ንብረትን ሰዲዱላ እዩ። ምስ ሓተትክዎ ግን ጸጊምዋ ከም ዝሓገዛ እዩ ነጊሩኒ። ኣነ ግን ካብታ መዓልቲ እቲኣ ሕጉስቲ ኣይነበርኩን። ኩሉ ግዜ ናበይ ክትከይድ እያ ስለ ዝብለኒ ዝኾነ ነገር ሒዝልኪ ከይከውን ፈሪሐ እየ ስቕ ኢለ" በለትኒ። ምስኣ ኮይንና እውን እቲ ሓቂ ንምፍላጥ ተዳለና። ቅድሚ ሕጂ ኣላልይወን ስለ ዝነበረ እውን ሓታቲትና ረኸብናያ። ምስኣ ስለ ዝፋለጥ እውን ጽቡቕ ገይረን ሰላም ተባሃሃላ። ድሕሪ ብዙሕ ዕላል እውን ኣብ ከመይ ኩነታት ከም ዘላ ሓተተታ። ንሳ እውን ዕጅብ ከይበላ "ኣይፈለጥክን ዲኺ? ሓውኺ እኮ ክንምለስ ለሚንኒ ብሓንሳብ ኢና ዘለና" በለታ። ንሳ እውን "እዋእ እንታይ ትብሊ ኣለኺ?" በለታ። ኣነ ግን ኣብ ውሽጠይ ዝኾነ ከይሓሰብክዎ ስእሊ ሒዝለይ ከይከውን ፍርሃት ስለ ዝነበረኒ ምልክት ብምግባር ከይትነግራ ሓበርክዋ። ካብቲ ገዛ እውን ተጣፊኤን ክትሪኣ ከም ዝመጸት ኣምሲልና ተፋነናያ። ጓል ኣሞኡ ደዊላ ስለ ዝነገረቶ እውን ከይደወለለይ ነዊሕ ገበረ። ድሕሪ ነዊሕ እውን "በጃኺ ኣይትሓዝለይ፣ ግዲ ዘይተወደአ ፍቕሪ ነይርኒ፣ ክንራኸብ ምስ ጀመርና ኣይከኣልኩን። እዚ ሓቂ ተዘይትበጽሕዮ እውን ክብድለኪ ስለ ዘይደሊ እንታይ ከም ዝገብር ኣይፈልጥን እየ" በለኒ። ኣነ እውን እዚ ኩሉ ተስፋ ዝገበርክዎ ኣብ ማይ ኣትዩ ዝረኣየኒ ሰብ መዓስ ድዩ መርዓ እናበለ ብዘይበደልክዎ ርእሰይ ኣድኒነ እነብር ኣለኹ።